በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር ህዝበ ክርስቲያን ከመይ ቀኒኹም ከመይ ኣለኹም? እግዚአብሔር ይመስገን አሜን። ስምቱ ልዑልን ሓያልን እግዚአብሔር አምላክና በአና በቶም ዘይንረብሕ ባሮቱ ዝኸበረን ዝተመስገነን ይኹን። አቁራሪተ መዓት ሰአሊተ ምህረት ድንግል ወላዲት አምላክ ኪዳነ ምህረት እግዚአብሔር ከም ዝኸበራ መጠን ዝኸበረትን ዝተመስገነትን ትኹን። በረኸት ኩሎም ቅዱሳኑ እግዚአብሔር አምላክ ይዓድለና። ከም ፈቃድ አምላክ በዝሎሙ ዕለት ካብ ዓበይቲ ቅዱሳን ወገን አቡነ ሰላማ ከሳቴ ብርሃን ምድረ አጋዚት ብርሃን ዘብርሁ ንምድረ አጋዚት ብርሃን ዝኸሰቱ ንምድረ አጋዚት ብርሃን ዝገለጹ ቅዱስ አቦ ዕረፍቶም በረኸቶም ይሕደረና። ከምኡውን አረጋዊ ቅዱስ ዮሴፍ ጻድቕ አቦ ንጎይታ ዘዕበየ ንወላዲት አምላክ ዝሓለወ መከራ ዝተኻፈለ ኩሉ ነገር ምስ አደና ቅድስት ድንግል ማርያም ኮይኑ ብዙሕ ምስጢራት ዝረአየ ቅዱስ አቦ ንሱን ዕረፍቱ ኢሎም መዓንቲ በረኸቱ ይሕደረና። ከምኡውን ካብ ሊቃነ ጳጳሳት ናይ ምድረ ግብፂ ዝነበሩ መበል 22 ፓትርያርክ ቅዱስ ጢሞቴዎስ ዘአልቦ ጥሪት ከምኡውን አባ ሮዲስ አባ ሳሙኤል ስንክሳር ድጠቕሶም ቅዱሳን እዮም። እዚኦም ዝኣኽሉ ዓበይቲ ቅዱሳን ድማ ስሞም ከይፀዋዕካ ካብ በረኸቶም ከይተኻፈልካ እንተደኣ ውዒልካ ካብ በረኸት ጎዲልካ ምውዓል እሞ ካብ በረኸት መታን ከይንተርፍ ናይ 10 ደቂቕ ሓፂር ስንክሳር ከም ዝነገረና ኣብ ገድሎም ተጻሒፉ ከም ዘሎ ንእሽተይ ብዛዕባኦም ክንዘራረብ ንበረኸት ክኸውን ማለት እዩ። እግዚአብሔር አምላክ ምስ ኩላትና ህዝበ ክርስቲያን ይኹን። በአረጋዊ ጻድቕ አቦና ቅዱስ ዮሴፍ እንተደኣ ጀሚርና መቸም ስለ አቦና ጻድቕ ዮሴፍ ተዛሪብና ኣይንውድኦን ኢና ኣይንኽእሎን ኢና ማለት እዩ። ምክንያቱ አረጋዊ ቅዱስ ዮሴፍ ክንሓስብ ከለናስ ቤናይ ጀሚርካ ቤናይ ይውዳእ። ግን ካብ በረኸቱ ንምክፋል ዝኣክል አረጋዊ ቅዱስ ዮሴፍ ከም እንፈልጦ ኣቐዲሙ ካብ ነገድ ይሁዳ እዩ ዓሌቱ ልክዕ ማርያም ትበሃል ሰበይቲ ኣእትዩ ክነብር እንከሎ መፅሓፍ ከም ዝነግረና 5 ደቂ ከም ዘለውዎ ፅሒፍልና ኣሎ መፅሓፍ ቅዱስ ብዓብዩ ማለት እዩ። ቅድስቲ ሰሎሜ ቀዳመይቲ ክትከውን ከላ ዮሳ ተባሂሉ ዘሎ ኣብ ስደት ናይ ኣዴና ቅድስቲ ድንግል ማርያም ዝዓረፈ ከምኡውን ስምዖን ካብቶም 72 ቅዱሳን ኣርድእቲ ሓደ ይሁዳ መልእኽቲ ይሁዳ ኣብ መፅሓፍ ቅዱስ ዝፀሓፈ ካብ 72 ኣርድእቲ ሓደ ከምኡውን ቅዱስ ያዕቆብ ማለት እዩ። እቲ ናይ መጀመርታ ኤጲስቆጶስ ናይ ኢየሩሳሌም ዝነበረ እዚኦም ውሉድ ናይ ቅዱስ ዮሴፍ አረጋዊ ምዃኖም መፅሓፍ ይነግረና። ልክዕ ድሕሪ ዕረፍቲ ናይ በዓልቲ ቤቱ ማርያም መቸም ማርያም ክንብል እንከለና ሰበይቱ ንኣቦና አረጋዊ ቅዱስ ዮሴፍ ማርያም ማለት ንኣዴና ቅድስቲ ድንግል ማርያም ሓትና ማለት እያ። ምክንያቱ ማጣትን ሄርሜላን ዝወለድወን ሰለስተ ኣዋልድ ነበሮም እዩ ዝብለና ታሪክ ናይ ኣዴና ቅድስቲ ድንግል ማርያም ዋላ ኣብ ልደታ ክንገር ከሉ ክንሰምዕ ከለና ማጣትን ሄርሜላን ዝወለደኦም ሰለስተ ኣንስቲ ነበራ። ንሳተን ድማ ተቀዳመይቲ ማርያም፣ እታ ካልአይቲ ሶፊያ፣ እታ ሳልሰይቲ ድማ ሃና። ስለዚ ተቀዳመይቲ ማርያም እዚኣ ንኣረጋዊ ቅዱስ ዮሴፍ ሰበይቱ ንሰሎሜ ዝወለደት ማለት እዩ። እታ ካልአይቲ ሶፊያ ድማ ንኣዴና ቅድስቲ ኤልሳቤጥ እሙ ለዮሃንስ መጥምቀ መለኮት ዝወለደት ከምኡውን ታሳልሰይቲ ድማ ቅድስቲ ሃና ንኣዴና ቅድስቲ ድንግል ማርያም ዝወለደት ማለት እዩ። ስለዚ ሓትና ንኣዴና ቅድስቲ ድንግል ማርያም ያትኸውን ደላ ሰበይቱ ንኣቦና ኣረጋዊ ቅዱስ ዮሴፍ ክንብል ከለና ማርያም ኢልና ክንፅዋዓ ከለና ማለት እዩ። ስለዚ ሰበይቱ ምስ ዓረፈቶ ግን ደቁ ሒዙ በይኑ ከም ዝነበረ ዳሓረይ ግን ከምቲ እንፈልጦ ታሪክ ናይ ኣዴና ቅድስቲ ድንግል ማርያም ኣይሁድ ንኽፍኣት ንተንኮል ስለዘይዓርፉ ዋላ 15 ዓመት ምስ ኮነት ካብ ቤት መቅደስ ትውፅኣልና ኢሎም ከውፅእዋ እንከለዉ አረጋዊ ዝነበረ ብትሽዑ ግዜ ሊቀ ካህናት ካህን ዘካርያስ ድማ ንእግዚአብሔር አምላክ አመልኪቱ ሓቲቱ ብዝረኸቦ መልሲ መሰረት ካብ ነገደ ይሁዳ ኣንስትኦም ዝሞተኦም ሰብኡት ናይ ኩሎም ኣብታር ኣኪብካ ጸሎት ግበረሉ ከም ዝበሎ በዚ ምክንያት ድማ ካብ ነገደ ይሁዳ ጥራሕ 1985 ኣብታር ከም ዝኣከበ እሞ ካብ ሌሊት ወይ ከዓ ካብቲ ናይ ለይቲ ቀዳማይ ሰዓት ጀሚሩ ክሳብቲ ናይ ንግሆ ቀዳማይ ሰዓት ዘሎ ክጽልየሉ ከም ዝሓደረ ኣብዚ ሰዓት እዚ ድማ መወዳእታ ጸሎት ምስ ወደአ ኣብ በትሪ ናይ ኣቦና ቅዱስ ዮሴፍ ቅዱስ ዮሴፍ ንድንግል ማርያም ሓልዋ ዝብል ተጻሒፉ ከም ዝተረኸበ ከምኡውን መንፈስ ቅዱስ ከም ዝሓረዩ ክነግርካ ብኣምሳለ ርግቢ ኣብ ርእሱ ከም ዝወረደ እዚታት ነገራት ምስ ተረኣየ ንኣቦና ቅዱስ ዮሴፍ ኣዴና ቅድስቲ ድንግል ማርያም ክሕልዋ ከም ዝተዋሃበ ሒዝዋ ድማ ናብ ቤቱ ከም ዝኸደ ብድሕሪኡ ኣዴና ቅድስቲ ድንግል ማርያም ድማ ብስራተ ቅዱስ ገብርኤል ሊቀ መላእክት
ከም ዝጠነሰት ብተግባር ናይ መንፈስ ቅዱስ ወይ ከዓ ብግብረ መንፈስ ቅዱስ ማለት እዩ ልክዕ ኣብዚ እዋን እዚ ካብ ምሕር ክብሩ ዝተለዓለ ቋሒሉ እንኳን ወይ ከዓ ቅንዕ ኢሉ ንዴና ቅድስት ድንግል ማርያም ጠሚትዋ ኣይፈልጥን ይብሉ ኣቦታትና ማለት እዩ ሓደ እዋን ግን ሓደ ፍላስፋ ዓርክ ነበሮ እሞ ክበፅሖ ምስ መፀ ይነግሮም እንታይ ደኣ እዛ ድንግል ሲ ክትሕልዋ ዝተወሃበካ ካብ ቤተ መቅደስ ዘይኮነትን እንታይ ደኣ ፀኒሳ ኢሉ ይሓቶ ማለት እዩ ድሓረ ግን ኣረጋዊ ቅዱስ ዮሴፍ ኣይፀነሰትን ይብሎም እቲ ዓርኩ ፍላስፋ ግን ኣይመርምር ደኣ ግድብልካን መርምር እምበር ፀኒሳ እያ ምስ በሎ ድሓረ ንሱ ምስ ከደ ይሓታ ወለተ እስራኤል እዩ ዝብላ ንምንታይ ደኣ ንፀኒስኪ ይብላ እሞ ካብ መን ክፀኒስኪ ክብላ ከሎ ካብ መንፈስ ቅዱስ ትብሎ ሕጂ ካብ መንፈስ ቅዱስ ኣብ ዝበለትሉ ሰዓት ክርድኦ ኣይከኣለን ቀሊል ኣይኮነን ሓደ ምክንያቱ ኣዴና ቅድስት ድንግል ማርያም በረኸታ ሓደረና ኣማላድነት ኣይፈለየና ከማን ንበዓላ እኳ ቅዱስ ገብርኤል ሊቀ መላእክት ከበሰራ ከሎ እዚ ከመይ ገይሩ ይኸውን ይኽእል ኢላቶ ነይራ ማለት እዚ ከመይ ገይሩ ይኸውን ኣነ ድንግል እየ ሰበይቲ ድማ ብዘይ ሰብኣይ መሬት ብዘይ ዘሪ ከመይ ገይሩ ክኸውን ይኽእል ክትብሎ ከላ ንርኢ ማለት እዩ ዳሓር እዩ ንእግዚአብሔር ኣምላክ ዝሰኣኑ ነገር የለን ምስ በለያ ይኩነኒ በከመ ትበለየኒ ትብሎ ማለት እዩ ነዚ ኣረጋዊ ቅዱስ ዮሴፍ ድማ መርዳእ ኣብይዎ ካብ መንፈስ ቅዱስ እዩ ምስ በለቶ ከመይ እዚ ነገር እዚ ክኸውን ዝኽእል ኢሉ ክሓስብ እንከሎ ብድሕሪኡ ልክዕ መስከረም ዝንገር ተኣምር ኣሎ ፀራብ ዕንጨይቲ ስለ ዝነበረ ቅዱስ ዮሴፍ ቆሪፁ ዝደርበዮ ዕንጨይቲ ነበረ ይብል እሞ ንዑ ኣምፅያ ፀለየትሉ ይብል ሽዑ ጸሎት ምስ ገበረት ኣዴና ቅድስት ድንግል ማርያም እቲ ተቆሪፁ ነቂፁ ተደርቢ ዝነበረ ዕንጨይቲ ከም ዝለምለመ የርእየና እሞ ናብ ኣቦና ኣረጋዊ ዮሴፍ ተሓቶ እዚ ነገር ስመን ገይርዎ ኢልካ ተሓስብ ምስ በለቶ እዚ እሞ እግዚኣብሔር ገይርዎ ይብላ ብድሕሪ እዚ ኣዴና ቅድስት ድንግል ማርያም ካ እዚ ፅንሰት ድማ ከምኡ እዩ ካብ እግዚኣብሔር እዩ ክትብሎ ከላ ወሰገደላቲ ይብል ማለት እዩ ሰገደላ ይብል ኣብ ብርካ ወደቀ ይብል ማለት እዩ ግን ኩሉ ግዜ ይሓስብ ነይሩ ኩሉ ግዜ ይመራመር ነይሩ ከመይ ገይሩ እግዚኣብሔር ሰብ ክኸውን ዝኽእል ከመይ ገይሩ እግዚኣብሔር ኣብ ማህፀን ናይ ድንግል ክቕመጥ ዝኽእል እናበለ ይመራመር ይሓስብ ነይሩ ነዚ እኮ መፅሓፍ ኣብ ወንጌል ማቴዎስ 1:25 ፅሒፍዎ ከም ዘሎ ክሳብ እቲ በኽሪ ወዳ ትወልድ ኣይፈለጣን ዝብል ትርጓሜ ኣቦታትና ክነግሩና ከለው ከምቲ መናፍቃን ድመስሎም ኣይኮነን እሱ በቃ ኩሉ ግዜ ተሓሳስቦ ነይሩ ከመይ ገይሩ እዩ ኣምላኽ ክውለድ እናበለ ማለት እዩ ድሓር እንኮላይ ሕብረ መለኮቱ ክቀያየር ከሎ ናይ ኣዴና ቅድስት ድንግል ማርያም መልክዓውን ይቀያየር ስለ ዝነበረ ኩሉ ግዜ የተሓሳስቦ ነይሩ ሓንሳብ ከም ፀሓይ ትበርሀሉ ግዜ ኣሎ ሓንሳብ ከም ወርሒ ትደምቀሉ ግዜ ኣሎ ሓንሳብ ሃመልማል ትኾነሉ ግዜ ኣሎ ሓንሳብ ሰማያዊ ትኾነሉ ግዜ ኣሎ እዚ ኩሉ ነገር እሱ ክርኢ እንከሎ ግን መን እያ ኣብ ማህፀና ዘሎ መን እዩ እናበለ ኩሉ ግዜ ይመራመር ነይሩ ኣይፈለጣን መን ምዃና ብልክ ኣይፈለጣን ነይሩ ማለት ዳሓር እግዚኣብሔር ኣምላክ ፈቒድሉ ኣብ ግዜ ልደቱ ነቲ ሓሙሽተ ተኣምራት ምስ ረኣየ እቲ ቀዳማይ ተኣምር እቲ ምምፃእ ናይ ሰብኣ ሰገል እቲ ካልኣይ ተኣምር እቲ ኮኸብ ኣብ ልዕሊኦም ደው ምባሉ እቲ ሳልሳይ ዝማሬ ናይ መላእኽቲ እቲ ራብዓይ ዝማሬ ናይ ጓሶት እቲ ሓምሳይ ብርሃነ መለኮት ናይ ክርስቶስ ኣምላክ ብህፃንነቱ ምስ ረኣየ ዝኩሉ ግን እሳ ድወለደቶ ኣምላኽ ምዃኑ ንሳ ድማ ኣደ ኣምላኽ ምዃና ፈለጠ ስለዚ ትርጓሜ ናይቲ ኣብ ወንጌል ማቴዎስ ክሳብ በኽሪ ወዳ ኣይፈለጣን ዝብል ተጻሒፉ ዘሎ እምበር ንሱ መን ምዃና ኣደ ኣምላኽ ምዃና እቲ ዝተወልደ ድማ ኣምላኽ ምዃኑ ክሳብ ዝውለድ ዝተኣምራት ዝርዮ ኣይፈለጦን ምክንያቱ ብዙሕ ነገራት ብዙሕ ምጢራት ይርኢ ስለ ዝነበረ መን ኮን ይኸውን መን ኮን ትኸውን ከመይ ኮን ይኸውን እናበለ ኩሉ ግዜ እናተመራመረ ይነብር ስለ ዝነበረ እዩ ማለት እዩ ብድሕሪኡ ግን ኣረጋዊ ቅዱስ ዮሴፍ እንታይ እሞ ክበሃል እዩ ልክዕዩ ናብ ቤት መቅደስ ክኸይድ እንከሎ ንዝክሮ ኢና ማለት እዩ እቲ በዓለ ስምዖን ኢልና ነብዕሎ በዓል ስምዖን ኣረጋዊ እውን ተቐቢሉ ንጎይታ ሓቂፉ ብዙሕ ነገራት ትንቢት ከም ዝተነበየ ይነግረና ኣብዚ እዋን እዚ ኣረጋዊ ቅዱስ ዮሴፍ ኣሎ ድሓራይ ድማ ልክዕ ሄሮዶስ ብቕንዓት ምስ ተለዓዓለ ኸዓኒ መልኣከ እግዚኣብሔር መፅዩ ነድዩን ንህፃንን ሒዝካ ናብ ግብፂ ተሰደድ ክብሎ ከሎ ንርኢ ማለት እዩ ኣብዚ ኮት ዘደንቕ ነገር ከማን መልኣከ እግዚኣብሔር እቲ ዝቐለለ መንገዲ ወይ ከዓ መን ዝቆርቦ ካብ ኣዴና ቅድስት ድንግል ማርያምን ቅዱስ ኣረጋዊ ዮሴፍን እንተልና ኣዴና ቅድስት ድንግል ማርያም እያ ተቆርቦ ማለት እዩ ብክብሪ ድሕር መፅና ግን ክብሪ ናይ ኣረጋዊ ቅዱስ ዮሴፍ ክግለጽ ስለ ዘለዎ ግን ምስ መን መፂ ይዛረብ ነይሩ ምስ ኣረጋዊ ቅዱስ ዮሴፍ ማለት እዩ ነዲኡን ንህፃንን ሒዝካ ናብ ግብፂ ውረድ ክብሎ ከሎ ንርኢ ንእግሪ መንገዲ እውን እዚ ንመናፍቃን ዝሕፍር ቃል እዩ ከመይ እንተበልና ወዲ ዮሴፍ ዝመስሎም ኣለው ሎቱ ስብሓት ወዲ ዮሴፍ ዝመስሎም ኣለው
ብዙሓት ስሑታን መናፍቃን ማለት እዩ እቲ መልአኽ ግን ንጹር ብምግባር ነቲ ቃሉ እንታይ ዝብሎ ነድዩን ነቲ ህፃንን ሒዝካ ንወድኻን ንሰበይትኻን ኣይኮነን ዝብሎ ነድዩን ነቲ ህፃንን ሒዝካ ናብ ግብፂ ውረድ ስለዚ ፈልዩ ይነግረና እቲ መልአኽ ማለት እዩ ብድሕሪ እቲ ንስደት ድማ ሒዝዋ ክኸይድ እንከሎ ንርኢ ቅዱስ ሰሎሜ ከም ዝሰዓበቶ ሓንቲ ኣድጊ ሒዞም ከም ዝተበገሱ ኣዝዩ ብዙሕ መከራ ከም ዝረኣዩ ብፍላይ ምድረ ግብፂ ድማ ለሚኖም ክስእኑ እንከለዉ ፀሚኦም ጠሚዮም ደኺሞም እሾኽ ወጊእዎም ዕንቅፋት ሃሪምዎም እዚ ኩሉ ነዲና ቅድስቲ ድንግል ማርያም እንረኸቦም እንነግሮ መከራ ንኣረጋዊ ቅዱስ ዮሴፍ እውን ልክዕ ኩሉ ዝረኸቦ እዩ ምስኣ ኮይኑ ማለት እዩ ብፍላይ ኣብዚ ናይ ተኣምረ ማርያም ተፃሒፉ ከም ዘሎ ናይ ኮቲባ ታሪክ ክንርኢ ከለና ኣዴና ቅድስቲ ድንግል ማርያም ክትልምን ኢላ መቸም ብስማ ለሚኑ ዝሓፍር የለን ስም ናይ ኣዴና ቅድስቲ ድንግል ማርያም ፀዊዑ ከይተደረረ ዝሓድር ሰብ የለን ንሳ ግን ብስም መን እሞ ክትልምን ከይዳ ብስም እግዚኣብሔር ክትልምን እንከላ ዲያብሎስ ድማ ናይ ሰባት ልቢ ኣፅኒዕላ ዝልመና ተሳኢና ማለት እዩ ዝህባ ዝተኽበላ ሲኢና ብፍላይ ድማ ኣብዚ ናይ ኮቲባ ቤት ምስ በፅሐት ልክዕ ኮቲባ ምስ ረኣየታ ነዴና ቅድስቲ ድንግል ማርያም መልክዓ መወዳድርቲ ኣልቦ እዩ ናይ ኣዴና ቅድስቲ ድንግል ማርያም መልክዕ ከምዚ ኢልካ ይግለፅን እዩ መወዳድርቲ ዝበሃል የብሉን ፈፂሙ ማለት እዩ ልክዕ ንዑ ምስ ረኣየት ኮቲባ ግን ንስኸሲ ካብ ነገስታት ወገን ይኽትመስሊ ኩፉ ሕማቕ ባህሪ ላቲ ስብሃት ማለት እዩ እንተዘይህልወክ ነይሩሲ ከመይ ጌርክስ ክትስደዲ ኣብ ቤት ነገስታት እምበር ብክብካቤ ትነብር እምበር ከመይ ጌርክ ንስ ክትስደዲ ኢላ ነውሩ ዝኾነ ቃል ተዛረበታ ይብል ማለት እዩ ድሓደ ግን ኣረጋዊ ቅዱስ ዮሴፍ ንዝለመነካስ እንተለይካ ትህቦ ድሕር ደይብልካ ድማ ይርዳእካ ናብ ዘለዎ ቦታ የብፅሕካ ኢልካ ተፋንዎ እምበር እዚ ሕማቕ ዘረባስ እንታይ ኣምፅኦ ክብላ ከሎ ናታ ኣገልጋሊት ዝነበረት ትእማር ትበሃል መፅያ ድማ ነታ ናተይ እመቤት መን ዝደፍር ብምባል ክትሃርሞ ኢላ ኢዳወስ በለት ይብል እሞ ግን እግዚኣብሔር ኣምላክ ወይ ድማ ሓይሊ እግዚኣብሔር ከልከላ ይብል እግዚኣብሔር ኣምላክ ቅዱሳኑ ክገፍዑ ፍቃዱ ይኮነን እግዚኣብሔር ኣምላክ ቅዱሳኑ ብርኩሳን ክህሮሙ ፍቃዱ ኣይኮነን ስለዚ ከልከላ ይብል ሓይሊ እግዚኣብሔር ኣምላክ ከልከላ ይብል ካብ ሕርቃና ዝተላዕለ ግን ድገርመኩም ካብ ኢድ ኣዴና ቅድስቲ ድንግል ማርያም ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ብህፃኑ ቦግ ኣቢላ መንጢላ ናብ ምድሪ ወርወሮቶ ይብል ማለት እዩ ኣብ ሰዓት እዚ ከም ህፃን ከልቅስ ክበኪ እንከሎ ግን ኣዴና ቅድስቲ ድንግል ማርያም ክትበኪ ክትብል እንከላ ግደፊ ከይተልዕልዮ ከም ዝበለ ኣረጋዊ ቅዱስ ዮሴፍ ሓይሊ ይግለፅ ከም ዝበለ ማለት እዩ መን ምዃኑ ይግለፅ ምስ በለ ግን ቃሉ ከይወድኦ ከሎ ንትእማር ምድሪ ኣፋ ከፊታ ከም ዝወሓጠታ ምስታ ኮቲባ ኣገልጋሊታ ማለት እዩ ድሕሪ እዚ ኣዝማዳ ኩሎም ተኣኪቦም ክፃረፉ መፅኦም ስለ ዝነበሩ ድማ ኩሎም ከዓ ናብ ኣህባይ ተቐይሮም ናይ ገዛ ርእሶም ኣኽላባት እናጎየይዎም ናብ ዱር ከም ዝኣተው ይነግረና ካብዚ እግዚኣብሔር ኣምላክ ይሰውረና ማለት እዩ ንቅዱሳኑ ፀሪፍካ ንቅዱሳኑ ኣዋሪድካ ብቕሳነት ኣይትነብርን ኢኻ መቕፃዕቲ ኣለካ ግድን እዩ ማለት እዩ ንድንግል ማርያም ዝፀርፍ ንቅዱሳኑ ዝፀርፍ እግዚኣብሔር ኣምላክ ዝውኢሉ ኣይርዮን እዩ ብዘይ መቕፃዕቲ ኣይጎድፎን እግዚኣብሔር ኣምላክ ማለት እዩ ስለዚ ኣብ ኣረጋዊ ቅዱስ ዮሴፍ ኣብዚ ተኣምር እዚ ክግበር እንከሎ ኣሎ ኣብ መወዳእታ ድማ እቲ ኩሉ ናይ 3 ዓመትን 6 ወርሕን መከራ ርኡ ተመልኪቱ ሒዝዋ ድማ ብስራተ መልአከ ቅዱስ ገብርኤልካ ከም ዝተመልሰ ይነግረና ማለት እዩ ብድሕሪኡ ጌና ጎይታ ብንእስነቱ ከሎ ድማ ድገርመኩም ኣረጋዊ ቅዱስ ዮሴፍ ንጎይታ ልክዕ ከም ደቁ ማለት እዩ ሓቂፍዎ ሓንጊርዎ ሓዚልዎ ኩሉ ነገር ማለት እዩ ይምህሮ ነበረ ይብለና ምክንያቱ ኣረጋዊ ቅዱስ ዮሴፍ ፀራ ብዕንፀይቲ ወይ ከዓ ክእለት ናይ ብዕንጨይቲ ዝስራሕ ስራሕ ስለ ዝነበሮ ንጎይታ የርእዮ ነይሩ እዚ ከምዚ ጌርካ ትፀርቦ እዚ ከምዚ ጌርካ ትቆርፆና ኣለ ማለት ነቲ ማእመረ ኩሉ ወይ ከዓ ንኩሉ ዝፈልጥ እግዚኣብሔር ኣምላክ ነቲ ኩሉ ዝፈጠረ እግዚኣብሔር ኣምላክ ኣረጋዊ ቅዱስ ዮሴፍ ግን ከምዚ ግበር ከምዚ ኣይትግበር እናበለ ይምህሮ ነይሩ ማለት እዩ ነቲ ንዓለም ፈጢሩ ነቲ ንፍጥረታት ፈጢሩ ዝምግብ ኣምላክ ኣረጋዊ ቅዱስ ዮሴፍ ግን ክዕብዮ በቂዑ ማለት እዩ ጌና ካብ ንእስነቱ ጌና ቅድሚ ልደቱ ጀሚሩ ማለት እዩ እቲ ዝገርም ነገር እንኮላይ ናይ ጎይታ እዩ ማለት እዩ ጎይታ ከዓኒ እሺ እናበለ ከም ኣቦ እንታይ ገብሮ ነይሩ እናተኣዘዘ ዝበሎ ኩሉ ፍቃድ ይፍፅመሉ ነይሩ ማለት እዩ ልክዕ መፅሓፍ ከም ዝብለና ንስድርኡ ድማ እንዳተኣዘዘ ዓበየ ከም ዝበሎ ማለት እዩ እናተኣዘዘ ማለት እዩ ስድርኡ ዝተባሃሉ ኣዴና ቅድስቲ ድንግል ማርያም እያ ስድርኡ ዝተባሃሉ ስቶም ዝተረፉ ከዓ ኣረጋዊ ቅዱስ ዮሴፍ ምስ ደቁ እዩ ማለት እዩ ነዚ ልክዕ ከምቲ ተራ ህፃን ከምኡ ኮይኑ ክዓቡ እንከሎ ከም ንእግዚኣብሔር መቸም ኣቦ የብሉን ግን ከም ኣቦ ኮይኑ ብስጋ ኣብ ዝተገለፀሉ ግዜ ዘዕበዮ ግን እዚ ኣረጋዊ ቅዱስ ዮሴፍ ስለዚ ኣቦ እግዚኣብሔር ወይ ድማ መዕበይ እግዚኣብሔር ክኸውን ዝበቕዐ ሓደ ቅዱስ ኣቦ ጥራሕ ንሱ ድማ ኣረጋዊ ቅዱስ ዮሴፍ እዩ ማለት እዩ እዚ ኣቦ እዚ እምበር ሎማ ዓንቲ ዓሪፉ ንብል ዘለና ማለት እዩ
ልክዕ ዳሓር ኣቦታትና ከም ዝነግሩና ኣረጋዊ ቅዱስ ዮሴፍ ጎይታ 16 ዓመት ኣብ ዝገበረሉ እዋን ንሱ ንባዕሉ ኣብ 91 ዓመቱ ገሊኣቶም ኣይ 100 ገለን ገይሩ ዝብሉ እውን ኣለዉ ግን ኣብቲ ናትና ከም ዝነገረና ግን ኣብ 91 ዓመቱ ግን ከም ዝዓረፈ ምስ ቅዱስ ዳዊት ድማ ኣብ ወይ ከዓ መቃብር ናይ ቅዱስ ዳዊት ከዓ ከም ዝቀበርዎ እዩ ዝነገረና ግን እቲ ዝገርም ነገር ኣረጋዊ ቅዱስ ዮሴፍ ክዓርፍ እንከሎ ደቁ ኣለዉ ኣዴና ቅድስት ድንግል ማርያም ኣላ ኣብ ጎኑ ጎይታ ድማ ኣሎ ኣብ ጎኑ ማለት እዩ ልክዕ ቃል ኪዳን ከዓ ይህቦ ናይ ሎማዓንቲ ኣርኬ ከማን እንታይ ዝብል ድሕር ኢናዮ ሰላም ለዮሴፍ ምስለ ማርያም ዘኮነ ሃበት አንሶሱ ኩለሄ እንዘ ተሐዝል ህፃነ ኢየሱስ ክርስቶስ ከመ አሰፈወ ኪዳነ ይበልየ በመቃብር ወይ ማሰነ እስከዮም በድኑ ሃለወ ድሁነ ይብል ማለት ዮሴፍ ነታ አረጋዊ ምስ ማርያም ኣብ ኩሉ ከተንሰሱ ከላ ኣብ ኩሉ ክትከይድ ከላ ብየማን ፀጋም ክትብል ከላ ህፃና ሓዚላ ምስኣን ዝነበረና አረጋዊ ዮሴፍ ሰላምታ ይግብኦ ኢሉ ክብሪ ምስጋና ይግብኦ ኢሉ ኢየሱስ ክርስቶስ ከመ አሰፈወ ኪዳን ከምቲ ጎይታ ኢየሱስ ክርስቶስ ኪዳን ዝሃቦ ድማ ኢሉ ስጉ ኣብ መቃብር ኣይበልየን ኣይመሰነን ክሳብ ዕለተ ሎሚ ብሰላም ብድሓን ኣሎ ይብለና ማለት ምክንያቱ ጎይታ እንታይ ኢልዎ ነይሩ እዚኣ ንዓይ ዝተሰከመት ሰብነትካ ክሳብ ኣነ ዳግማይ ንፍርዲ ዝመፅእ ኣይትብስብስንያ ኣይ ትባላሾንያ ከም ዝበሎ እሞ ስለዚ ድማ ስጋ ሕጂ ናይ ኣረጋዊ ቅዱስ ዮሴፍ በድኑ ብሰላም ብድሓን ከይመሰነ ከይተባላሸወ ልክዕ ከምዚ ናትና ስጋ ዓፅምቲ ሓሰኻ በሊዕዎ ፍርስርስ ዝብል ከይፈረሰ ከይተባላሸወ ስጋ ሕጂ ከም ዘሎ ይነገረና ኣዝዩ ብዙሕ ቃል ኪዳናት ኣለዎም ገድሉ እንተረኺብና ገድሉ ነንብብ ኣብ ዕዳጋ ስለ ዘሎ ገዚእና ክንንብብ ንኽእል ኢና ብዙሕ ዘረንቕ ተኣምራት ኣሎ ብስም ኣቦና ቅዱስ ዮሴፍ ኣረጋዊ ማለት እዩ ስለዚ ኣቦና ቅዱስ ዮሴፍ ኣረጋዊ እዚ ኩሉ ትዕድልቲ ዘለዎ ቅዱስ ኣቦ እዩ ማለት እዩ በረኸቱ ረድኤቱ ኣማላድነቱ ኣይፈለየና መታን ግዜ ከይሄጥፍ ድማ ቀፂለ ንኣቡነ ሰላማ ክሳቴ ብርሃን ክኸይደ ኣቡነ ሰላማ እውን ከምኡ ልክዕ ተመሳሳሊ ታሪክ ዘለዎም ቅዱስ ኣቦዮም ብቅዱስነኦም ብፍላይ ድማ ንሃገረ ኣግኣዚት ነዚ ኤርትራ ኢትዮጵያ ተባሂሉ ሕጂ ዝፅዋዕ ዘሎ ምድሪ ብጣዕሚ ብርሃን ዝኾኑ ወይ ድማ ብርሃን ዝኸሰቱ ቅዱስ ኣቦዮም ከምቲ ሽሞም ዝብሎ ማለት እዩ ኣቦታትና ብኾንቱ ኣይኮኑን ከሳቴ ብርሃን ኢሎም ቅፅል ዝወስኽሎም ማለት እዩ ብርሃን ዝኸሰቱ ስለ ዝኾኑ ኣቡነ ሰላማ ከሳቴ ብርሃን ታሪኾም ልክዕ ትውልዲ ሃገሮም ግሪኻዊ እዮም ኣቡነ ሰላማ ፍረሚናጦስ እቲ ናይ መጀመርታ ሽሞም ገሊኣቶም ከዓ ኣይ ሶርያዊ እዮም ዝብልዎም ኣለው ኣይ ገሊኦም ከዓ ንዑ ከተዓርቑ ከለው ትውልዶም ግሪኽ እዩ ግን ዝዓበይዎ ከዓ ኣብ ሶርያ እዩ ዝብሉ ኣለው በቲ ኮይኑ በቲ ግን ካብ ሃገርና እውን ኣይኮኑን ማለት እዩ ስለዚ ናብ ሃገርና ዝመፅሉ መንገዲ ዳ እንታይ እዩ እንተኢልና ብመርከብ ምስ ንጉሶም ክጓዓዙ እንከለው ምድሪ ኣጋዚት ክሪኣ ኢሉ ባሕሪ ክፅጋዕ እንከሎ ሸፋቱ ከም ዝረኸብዎ እሞ ነቶም ምስ ዝነበሩ ንኩሎም ከም ዝቆተልዎም ከም ዘረፍዎም እዚኦም ክልተ ጥራሕ ከም ዝተረፉ ዳሓረይ ግን ነዚኦም ክልተ ፍረሚናጦስን ሓደ ብፃይ ድማ ከም ዝነበሮም ኤዴስዮስ ዝተባሃለ ብፃይ ማለት እዩ ንዖም ግን ሒዞም ናብቲ ኣብቲ ሽዑ ግዜ ኣብ ኣክሱም ነጊሱ ዝነበረ ንጉስ ታዚር ከም ዝወሰድዎም ንጉስ ታዚር ምስ ተመልከቶም ከዓ ክርስቲያን ከም ዝነበሩ እሞ ምስ በዓል ዘለዎም ኮይኑ ስለ ዝረኸቦም ከዓኒ ኣብ ቤቱ ናቱ ኣገልገልቲ ገበሮም ይብል ማለት እዩ ብዝተፈላለየ ኣገልግሎት ንዑ ዘገልግሉ ከም ዝገበሮም ድሓር ናይ ክርስትና ትምህርቲ ተማሂሮም ስለ ዝነበሩ ግን ብፍላይ ቅዱስ ፍረሚናጦስ ትምህርተ ወንጌል ኣብ ቤት መንግስቲ ይምህር ነበረ ይብለና ብፍላይ ድማ ንደቁ ንንጉስ ታዚር ከም ዝመሃረሉ ይነግረና ማለት እዩ ኣብቲ ናይ ኣብርሃ ፅባሃ ታሪክ ወይ ድማ ገድሊ ከም እንሪኦሲ ኣዲኦም ንኣብርሃ ፅባሃ ወይ ድማ ንኤዛና ሳይዛና ዝተባሃሉ እዚኦም ክልተ ቅዱሳን ነገስታት ሶፊያ ትበሃል ሰበይቱ ንንጉስ ታዚር ማለት እዩ ሓደ እዋን ሕልሚ ትርኢ ምክንያቱ ንነዊሕ ዘመን ውሉድ ብዘይ ምርካብ ትሳቀ ዝነበረት ኣደ ስለ ዝነበረት ሓደ እዋን ግን ሕልሚ ትርኢ እቲ ሕልሚ ድማ እንታይ ነይሩ ኣዝዩ ዓብይ ኦም ከፍሪ ከሎ ትርኢ እሞ እቲ ኦም ከዓ ናብኡ ዘብፅሕ መሳል ዘለዎ ኣብቲ ላዕሊ ድማ ሓደ ብርሃን ዝለበሰ ኣቦ ናይ ብርሃን ካባ ዝለበሰ ኣቦ ብሕልማ ትርኢ እሞ ድሓረይ ጸሎት ምስ ገበረት ናብ እግዚኣብሔር ምስጢሩ ግለፀላ ኢላ ቅዱስ ሚካኤል ከም ዝተገልፀላ ይነግር እዚ ዝረኣኽዮ ዓብይ ኦም እሱ ሃይማኖት እምነት ናይ ምድሪ ኣጋኣዚት እዩ ከም ዝበላ እቲ መሳልል ድማ ደቅኽዮም እቲ ፍሬ ድማ እቲ ፍረናቶም እዩ ወይ ድማ ጥምቀትን ክህነትን እዩ ከም ዝበላ መሊሱ ልክዕ ብድሕሪኡ
እቲ ኣብ ላዕሊ ዝረኣኽዮ ብርሃን ዝለበሰ ኣቦ ድማ ናይ ምድሪ ኣጋእዚት ጳጳስ እዩ ፓትርያርክ እዩ ኢሉ ከምዚ ነገር ይነግረና ማለት እዩ። ብድሕሪ እዚ ልክዕ ንጉስ ታዜር ኣብ ዝዓረፈሉ ግዜ ኣብ ሽዑ ዝነበሩ ኣቦታት ድማ ኤዛናን ሳይዛናን ክልቲኦም ብሓደ ብፍቕሪ ንክመርሕዎም ንግስነት ከም ዝሃብዎም ማለት እዩ። ወይ ከዓ ናይ ኣቦኦም ንግስነት ክልቲኦም ከም ዝሓዙ ኣብዚ እዋን እዚ ልክዕ ኣብ ምድሪ ኣጋእዚት እቲ ሃይማኖት ነይሩ እዩ፣ ጥምቀት ነይሩ እዩ፣ ክህነትን ቁርባንን ግን ኣይነበረን። ስለዚ ኣቡነ ሰላማ ከሳቴ ብርሃን ድማ በዚ ነገር ዝናሓዞኑ ይነብሩ ስለዝነበሩ ሓደ እዋን ግን ንንጉስ ኣፍቂዶም ከም ዝኸዱ ናበይ ከዱ እንተበልና ድማ ናብ ግብፂ ክህነት ከምፁ ቁርባን ከምፁ ስርዓተ ቁርባን ስርዓተ ክህነት ከምፁ ናብ ግብፂ ከም ዝኸዱ ኣብቲ ሽዑ ግዜ ዘመን እዚ ክንዛረበሉ ዘለና ዘመን 4ይ ክፍለ ዘመን እዩ። ኣብ መበል 300 ጉባኤ ናይ ኒቅያ ዝነበረሉ ግዜ ማለት እዩ። ስለዚ ምስ ከዱ ኸማን ጉባኤ ናይ ኒቅያ ስለ ዝነበረ እቲ ቀንዲ ንዓና ኸማን ዝጠቐመና እዚ እዩ ማለት እዩ። ምክንያቱ ጉባኤ ናይ ኒቅያ ስለ ዝነበረ ልክዕ ድሕሪ ጉባኤ ናይ ኒቅያ ቅዱስ ኣትናቴዎስ ሃዋርያዊ ብምሉእ እቲ ኣብቲ ሽዑ ግዜ ኣርዮስ ክሒዱ ዘምፅኦ ትምህርታትን ዝተዋሃቦ መልሱን ኩሉ መፅሓፍቱ ከይተረፈ ሒዙ ከም ዝሃቦን ኣቡነ ሰላማ ከሳቴ ብርሃን ወይ ድማ ፍሬምናጦስ እዩ ዝነገረና ታሪክ ማለት እዩ። ብምሉእ እዚ ንዓና ንሃይማኖትና መሊሱ ከም ዘፅንዖ ዝገበረና ማለት እዩ። ምክንያቱ እቲ ግዜኡ ግዜ ጉባኤ ናይ ኒቅያ ስለ ዝነበረ ማለት እዩ። ልክዕ ብድሕሪኡ ኣቡነ ሰላማ ከይዱ ንኣቡነ ኣትናቴዎስ ክነግሮም ከሎ ከምዚ ዝተባሃለት እዚኣ ምድሪ ኣጋእዚት ሃገርሲ ሃይማኖት ኣለዋ ወለ ህዝባ ርህሩህ እዩ፣ ግን እቲ ስርዓት ናይ ክህነትን እቲ ናይ ጥምቀትን ግን ተሪፉሎ እቲ ናይ ቁርባን እሞ ጳጳስ ክትሰደልና ኢሉ ክሓቶም ከሎ ኣቡነ ቅዱስ ኣትናቴዎስ እንኮላይ ልክዕ ነዚ ነገር እዚ ምስ መርመረ ካባኻ ንላዕሊ መን ኣቦሎ ኢልዎም። ቋንቁ ትፈልጥ ነቲ ህዝቢ ትፈልጥ ኩሉ ነገር እትፈልጥ ንስኻ ከለኻሲ ካልእ ቋንቋ ናይቲ ህዝቢ ዘይፈልጥ ስርዓት ናይቲ ህዝቢ ባህሊ ናይቲ ህዝቢ ዝፈልጥ ካልእ ሰብ ካብ ዝሰደሉ እቲ ዝበለፀ ፈቃድ እግዚኣብሔር ንስኻ ጳጳስ ክትከውን ከለኻ ብምባል ስልጣነ ጵጵስና ሂቡ ብዙሕ ንዋይ ቅዱሳት ሂቡ ከምኡን ኣዝዮም ብዙሓት መፅሓፍቲ ሂቡ ከም ዘፋንዎ ይነገረና ማለት እዩ። ስለዚ እምበኣር ኣቡነ ሰላማ ከሳቴ ብርሃን እቲ ናይ መጀመርታ ናይ ምድሪ ኣጋዚ ጳጳስ ወይ ድማ ፓትርያርክ እዩ ማለት እዩ። ብድሕሪ እዚ ድማ ልክዕ ኣብ ደብረ ሲና ኣብ ዝበፅሓሉ ግዜ ኣብዚ ኣብ ሃገርና ዘሎ ገዳም ደብረ ሲና ማለት እዩ ልክዕ ጥምቀት ኣብኡ ከም ዝጀመረ ኤዛና ሳይዛና እዚኦም ክልተ ነገስታት ብፍላይ ድማ ብቀዳምነት ንሶም መፅኦም ከም ተጠምቁ ምስ ተጠምቁ ድማ ስሞም ተቀይሩ ኣብርሃ ወኣፅብሃ ተባሂሉ ማለት እዩ። ብድሕሪ እዚ ድማ እዚኦም ነገስታት እዚኦም ዝተጠምቁ ድማ ኣዝዩ ብዙሕ ህዝቢ መፅኡ ከም ዝተጠምቀ ማለት እዩ። ልክዕ ኸማንቲ ገሎም እንታይ ዝብለና ወይ ታሪክ ናይ ገዳም ደብረ ሲና ኣብ ደብረ ሲና ዘሎ ገድሊ ከም ዝነግር ልክዕ ካብ ብዝሒ ዝጥመቕ ሰብ ዝተለዓለ መዓልታዊ ሰዓት ይኣኽሎ ስለ ዝነበረ ወይ ድማ ግዜ ይሓፅሮ ስለ ዝነበረ 40 መዓልቲ ፀሓይ ከም ዝቆመ እዩ ታሪክ ዝነግረና ማለት እዩ። እዚ ዘደንቕ ተኣምራት እግዚኣብሔር ኣምላክ ዝገበረሉ ተኣምራት እዩ። ን40 መዓልቲ ፀሓይ ኣቂሙ ከም ዘጥመቐ ይነግረና ማለት እዩ። ብድሕሪ እዚ ድማ እዚ ናይ ጥምቀት ናይ ቁርባን ናይ ክህነት ኣገልግሎት ኣብ መላእ ናብ ኣክሱም ከይዱ ኣብ መላእ ኢትዮጵያ ኣብ ኩሉ ከም ዘስፋሕፍሐ ይነግረና ማለት እዩ። ስለዚ ኣቡነ ሰላማ ከሳቴ ብርሃን ክንብል ከለና ከምዚ ዓይነት ብርሃን ናብ ምድሪ ኣጋእዚት ዘእተወ ከምዚ ዓይነት ብርሃን ዝገለፀ ቅዱስ ኣቦ እዩ። ስለዚ ሎም ማዓንቲ ከይዘከርናዮ ሽምዓ ከይወላዕና ብስሙ ከይተማሕፀና ክንውዕል ኣይግባአን እዩ ማለት እዩ። ቅዱሳት መፅሓፍቲ ዝተርጎመ ኣቡነ ሰላማ ከሳቴ ብርሃን ክንብል ከለና እቲ ኩሉ ሒዝቦ ዝመፀ መፅሓፍቲ ናብ ግእዝ ቋንቋ ዝተርጎመ ቅዱስ ኣቦ እዩ። ገዳማዊ ህይወት ዋላ እኳ እንተነበረ ድሓር ብሰፊሑ ተስዓቱ ቅዱሳን እዮም ኣስፋሕፊሖሞ ግን ብጀመሮ ግን ኣቡነ ሰላማ ከሳቴ ብርሃን እዩ። ቋንቋ ግእዝ ንባዕሉ ክመሓየሽ ዝገበረ ኣቡነ ሰላማ ከሳቴ ብርሃን እዩ። እዚ ክንብል ከለና ቋንቋ ግእዝ ልክዕ ከምቲ ናይ ኢብራይስጢ ነይሩ ኣበገደ እዩ ነይሩ ሃለ ሓመድ ኣይኮነሲ ኣበገደ ካማን ስጋ ሕጂ ኣቡጊዳ ክበሃል ንሰምዕ ንኸውን ኢና ኣ ኣሌፍ በቤት ጋሜል እንዳበለ ዝኸይድ ማለት እዩ ከም ናይ ኢብራይስጢ ድሓረ ግን ኣይ ከምቲ ምስጢር ናይ ሃይማኖት ዝጥዕም ወይ ድማ ከምቲ ናይ ሃይማኖትና ዝገልፅ ምስጢሩ ብምባል ሃለ ሓመ ከም ዝገበሮ ይነገረና ማለት እዩ። ሃልዎቱ ለእግዚኣብሔር ስለ ዝኾነ ማለት እዩ። ቅድሚ ዓለም ይብሉ ኣቦታትና ንኩሉ መቸም ነቲ ፊደላት ኮድ ኣለዎ ወይ ከዓ ምስጢር ኣለዎ
እንታይ ዝብሎ ናይ ለምስጢር ክነግር እንከሎ ኸማን ልደቱ እምከርሲ ድንግል እናበለይ ዝኸይድ ሓመ ኩሉ ብምሉኡ ንናቱ ኮድን ትርጉምን ኣለዎ ስቑኢሉ ዝወፀ ቃል ኣይኮነን ማለት እዩ ምናልባት ነቶም ሊቃውንቲ ይምልከት ግን ኩሉ ትርጉም ከም ዘለዎ ግን ኣቦታትና ምሂሮምና እዮም ማለት እዩ ልክዕ ድማ ከም ዕብራይስጥ ካብ የማን ናብ ፀጋም እዩ ዝፀሓፍ ነይሩ ግእዝ ድሓረይ ግን ኣይ ምስጢር ሃይማኖት ዝገልጽ ወይ ካብ ምስጢር ድሕረትና ዝገልጽ ካብ ፀጋም ናብ የማን እዩ ካብ መንገዲ ፀጋም ናብ የማን እንታይ ጌርካና ማለት ኣድሒንካና ንምባል ኣጻሕፉ ካብ ፀጋም ናብ የማን ከም ዝኸውን ዝገበረ አቡነ ሰላማ ከሳቴ ብርሃን እዩ ማለት ስለዚ አቡነ ሰላማ ከሳቴ ብርሃን ብብዙሕ ነገራት ንቤተ ክርስቲያን አገልግሉ ምእንቲ ቤተ ክርስቲያን ብዙሕ ነገራት ኮይኑ ንህዝቡን ንእግዚአብሔር አምላክን አገልግሉ በዝሎም ዕለት ብ352 ዓመተ ምህረት ድማ ብሰናይ ሽምግልና ዓሪፉ ማለት እዩ በረከቱን ረድኤቱን አማላድነቱን ቅዱስ ጸሎቱን ናይ አቡነ ሰላማ ከሳቴ ብርሃን አይፈለየና ገዳሙ ኣብ ትግራይ ዝርከብ ማለት እዩ ንምጥቃም ዝኣክል ከምኡውን በዚ ዕለት እዚ ቅዱስ ጴጥሮስ ዘኣልቦ ጥሪት ኣሎ መቸም ናይ ቅዱስ ኣቦ ታሪክ ደስ ዝብለካ ብምንታይ ካብ ሽሙ ክንጅምር ከለና መጽሓፍ እንታይ ዝብሎ ቅዱስ ጴጥሮስ ዘኣልቦ ጥሪት ማለት ንብረት ዘይብሉ ድኻ ድኾነ ጴጥሮስ ማለት እዩ ሊቀ ጳጳስ እዩ ፓትርያርክ መበል 22 ወይ ከዓ ብቁፅሪ ካብ ቅዱስ ማርቆስ ጀሚርና መበል 22 ቅዱስ ኣቦ እዩ ካብ ቅዱስ ሐዋርያዊ አትናቴዎስ ዝተማሃረ ካብ ቅዱስ መርቆሪዎስ መቃርስ ዓቢ ዝተማሃረ ናቶም ወዲ መዝሙር እዩ ስለዚ እዚ ኣቦዚ ከምቲ ኣቦታትና ዝብልዎስ ምስመን ከም ትኸይድ ከነገረካ እመን ምዃንካ ከነገረካ ምስመን ከም ትኸይድ ንገረኒ ዝበሎ ስለዚ ድሕር መምህሩ ኣባ መቃርስ ተረኣ ኮይኑ ድሕር መምህሩ ቅዱስ አትናቴዎስ ሐዋርያዊ እንትኾነ ከመይ ዝበለ ኣቦ ምዃኑ ንምግላጽ ቀሊል እዩ ማለት እዩ እዚ ቅዱስ ኣቦ ልክዕ ኣብ ጉባኤ ቆስጠንጥንያ ከም ሊቀ መንበር ኮይኑ ዘገልገለ መቅዶንዮስ ብመንፈስ ቅዱስ ክሕደት ኣምፅኡ ሎቱ ስብሃት ኣብ ዝኸሓደሉ ግዜ ዘሕፈረ ዝመለሰ ወነኣምን በመንፈስ ቅዱስ ኢሉ ኣብ ጸሎት ዘዘውትር ሕጂ ኣቲልና ዘሎ ድርሰት ዝደረሱ ቅዱሳን ኣቦታት ምስኦም ኮይኑ ሓደ እዩ ማለት እዩ ቅዱስ ጴጥሮስ ዘኣልቦ ጥሪት እቲ ሽሙ ዘኣልቦ ጥሪት ድኻ ዝኾነ እዩ ዝብሎ ከም ናይ ሎሚ ይኮነን ናይ ሎሚ መቸም ጳጳስ ኮይኑ እዚ ማስ ሜድያ ከም እንሰምዖ ሁሉ ብዙሕ በቃ ልብኻ ዝትንክፍ ልብኻ ዝሕር ነገራት ኢና ንሰምዕ ማለት ጳጳሳት ኮይኖም ሃፍታማት ጳጳሳት ኮይኖም ኣዝዩ ብዙሕ ገንዘብ ዘለዎም ጳጳሳት ኮይኖም ኩሉ ነገር ዘለዎም ስማርትፎን ዘለዎም መካይን ዘለዎም እንታይ ከበቃ ንኣገልግሎት ሓራ ይጠቅም ክንብል ንኽእል ኢና ግን ሞኖኮስ ኮይኑ ሃፍታም ክኸውን ጳጳስ እኮ ሞኖኮስ እዩ መነኮስ ነይሩ መጀመርታ ብድሕሪኡ ዝለዓለ ደረጃ ስልጣን ይሕዝ ጳጳስ ይኸውን እዚ ማለት ክፍትም ቢልዮነር ክኸውን ይፍቀዶ እዩ ማለት ኣይመስለንን ዝያዳ ናው ጥልቕ ኢለ ከኣቱ እኳ ዋላ እንተ ዘይደለኹ ግን ካብቲ ናይ ጵጵስና ስርዓት ወፂኡ ካብቲ ናይ ኣገልግሎት ናይ ሃይማኖት ኣገልግሎት ወፂኡ ግን ፌስቡክ ዘለዎም ጳጳሳት ኣለው ኢንስታግራም ዘለዎም ትዊተር ዘለዎም ዩቲዩብ ዘለዎም ጳጳሳት ኣለው ብጣዕሚ እየገርም ማለት እዩ ሞኖኮሳት ከምኡ ዝኾኑ ኣለው ማለት እዩ እንታይ ዝጠቅም እዚ እንድዒ ናይ ብሓቂ ንህዝቢ ንምምሃር እንተደኣ ኮይኑ ኣብቲ ዘለካ ቤተክርስትያን ኮንካ ምግልጋል እኹል ኣገልግሎት ደኸ ይኮነን ወይ እንኮላ እቲ ነገራት እቲ ከዓኒ ንሰባት ዝጎርፍሎም ነይሮም ከም ጳጳስ ኮንካ ምሄርካሲ እቲ ነገራት እቲ ዝገብሩ ግን ካልኦት ሰባት እንተደኣ ጌርናዮም ግን ተመራፂ ይኸውን ማለት ምክንያቱ ብዙሕ ንሰምዖ ነገር ኣሎ ሞኖኮስ ክስቶ እኳ ብትዊተር ደው ኢለሉሲ ብትዊተር ጽሒፈሉስ ከምዚ ኢሉ መሊስላይ ሓንቲ ሕቶ ነራትንስ ንኣባ ክርስቶስ ብፌስቡክ ጽሒፈሎሞ ከምዚ ኢሎም መሊሶምለይ ዝብለካ ሰብ ኣሎ ማለት እዩ ሕጂ ብጣዕሚ ዘሰንብድ ነገር እዩ ከምዚታት ነገር ክትሰምዕን ከለኻ ማለት እዩ ምክንያቱ መነኮሳት ማለት ምዉታት ምዃኖም ስለቲ መጽሓፍ ዝነግር ማለት እዩ ቅዱስ ጴጥሮስ ዘኣልቦ ጥሪት ልክዕ ብፍላይ ሓደ ተኣምር ኣሎ እንታይ ዝብሎ ቅዱስ አትናቴዎስ ልክዕ ይከራኸሮም ስለዝነበረ ንመናፍቃን ይሕፊርዎም ስለዝነበረ ኩሎም ኮይኖም ንሓደ ንአትናቴዎስ ቅዱስ ሐዋርያዊ ክረትዕዎ ስለዘይከኣሉ ዝገብርዎ ጨኒቆም እንታይ ንግበሮ ብምንታይ ንዋርዶ ኢሎም ክሓስቡ ከለዉ ሓደ ተንኮል ሓሲቦም ንሱ ድማ ንሓንቲ ኣመንዝራ ሰበይቲ ኣምፂኦም ካብ ሐዋርያዊ ቅዱስ አትናቴዎስ ወሊደ በሊ ኢልኪ ክሰስዮም ኣትኒስኒ ሃዲሙ ወሊድለይ ኣጋፊዕኒ ኢልኪ ክሰስዮ ኢሎም ብዙሕ ገንዘብ ከም ዝሃብዋ ይነገረና እሞ ሳ ድማ ንገንዘብ ኢላ ሓራ ኢላ ከም ዝኸሰሰቶ ንቤት ፍርዲ ከም ዝቐረበ ኣብዚ እዋን እዚ ግን ቅዱስ ጴጥሮስ ምስኡ ስለዝነበረ መንፈስ ቅዱስ ገሊፅሉ ሓደ ነገር ይብሎ
ዓባይልዎ በቃ ስኻ ከይትትንስእ ኣብቲ ናይ ፍርዲ ዝቕመጥ ተፈራዳይ ዝቆመሉ ቦታ ኣነ ደው ክብል እየ ከም ዝበሎ እሞ ልክዕ ከይዱ ድማ ኣብቲ ተፈራዳይ ዝቆመሉ ቦታ ንሱ ከም ዝቆመ ልክዕ ብድሕሪኡ ምስ ተሓተተት እዚ ድዩ ኣጥኒስኪ እዚ ድዩ ኣውሊድኪ ኢሎም ምስ ሓተትዋ እወ ንስኻ ኣብ ከምዚ ዕለት ኣብ ከምዚ ሰዓት ኣብ ከምዚ ቦታ ከምዚ ጌርካ ገዲፍካ ንዝኸድካ ኢላ ብሓሶት ንመን እቲ ክሲ ንቅዱስ ኣትናቴዎስ እዩ ንሳ ግን ደው ኢሉ ዘለዉ ግን መኒ ቅዱስ ጤሜጥሮስ ማለት እዩ ከይዳ ንቅዱስ ጤሜጥሮስ ስኻ እንዳ ከም ዝናበልካ ደየላ ሓሶት ከም ዝተዛረበት እሞ ህዝቢ ከም ሰሓኻ እንታይ ኮይኖም ዳ ምስ በለት ብድሕሪኡ ኣይ ንሱ ኮይኮነን ኣትናቴዎስ ንሱስ ጤሜጥሮስ እዩ ኣትናቴዎስ ዳኣዝ ዝደለሉ ኢሉ ነብኡ ከም ዘድሓነ ብሓፈሻ ማለት እዩ ብጥበቡ ነብኡ ከም ዘድሓነ ኣትናቴዎስ ሃዋርያዊ ከም ዘድሓነ ይነግረና ንህዝቡ ድማ ብፍጹም ኣገልግሎት ኣገልግሉ ከምቲ ናይ ኣቦታቱ ካብ ሃይማኖቱ ካብ እምነቱ ከይወፀ ንህዝቡን ንእግዚአብሔርን ኣገልግሉ በዚ ዕለት እዚ ዓሪፉ ከምኡውን ቅዱስ ኣባ ሮዲስ ኣባ ሳሙኤል ብስም ጥራሕ ጽሒፍዎም ዘለዉ ስንክሳር ድማ ልማዓንቲ ተዘኪሮም ውዕሉ በረከት ናይ ኣረጋዊ ቅዱስ ዮሴፍ በረከት ናይ አቡነ ሰላማ ከሳቴ ብርሃን በረከት ናይ ኣባ ጤሜጥሮስ በረከት ናይ ኩሎም ቅዱሳኑ እግዚአብሔር ኣምላክ ይዓድለና ብሩኽ ምሸት ይግበረልና ስለ ኩሉ ነገር እግዚአብሔር ኣምላክ ይኽበር ይመስገን ናይ ወላዲት ኣምላክ በረከት ረድኤታ ይፈለየና ሰላም